ክቡር ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ፣ ከመይ ተምስዩ? ንሎሚ ሰሉስ 14 ለካቲት ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ድማ ፍልም። ኣብ ዞባ ዓንሰባ ቀዳማይ ዋዕላ ተምሃሮ ካብ 4 ክሳብ 6 ለካቲት ኣብ ከረን ተቓኒዑ። ሃማደኤ ዞባ ጋሽ ባርካ ተራን ኣበርክቶን ደቂ ኣንስትዮ ንምሕያል ይሰርሕ ኣሎ። ኣብ ተሰነይ ተራ ትካላት ወሃብቲ ኣገልግሎት ኣብ ምክልኻል ገበን ክዓዝዝ መዘኻኸሪ ቀሪቡ። መንግስቲ ደቡብ ኣፍሪካ ሳዕቤናት ሓደጋታት ዕልቕልቕ ንምቅላል ናይ ሓደጋ ድንጋገ ኣዊጁ። ፕሬዚደንት ኢራን ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ሩስያ ሰደድ ነዳዲ ናብ መሓዙት እትብለን ሃገራት ከተቕንዖ ወጢና ትሰርሕ ከም ዘላ ኣፍሊጣ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ዓንሰባ ቀዳማይ ዋዕላ ተምሃሮ ኣብ ከተማ ከረን ኣቃኒዑ። ወኪል ኤሪና ቤቴኤል ሰሎሙን ዘዳለወቶ ጸብጻብ ዳናይት ገብረ ህይወት ከተቕርቦ እያ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ዓንሰባ ሎሚ እውን ዕጥቅና ንቕሓት ሓይልና ውዳበ ብዝብል ቴማ ካብ 4 ክሳብ 6 ለካቲት ቀዳማይ ዋዕላ ተምሃሮ ኣቃኒዑ። ሓላፊ እቲ ጨንፈር ኣቶ ኣዛዚ በረኸት ኣብ ንቕሓትን ተሳትፎን ተምሃሮ ክብ ንምባል ንዝካየድ ጻዕሪ ዝዕንቅጹ ጸገማት ንምፍታሽን ንምልላይን ተምሃሮ ኣብ ኩሉ መዳያት ብንጥፈት ክዋስኡን ውዳቤታት ማሕበር ንምድንፋዕን ብቐንዱ ድማ መሪሕነት ተምሃሮ ኣብ ኣብያተ ትምህርቲ ብምርግጋጽን ህላውነቶም ኣብ ኮሚቴ ወለዲ ንምዕዛዝ ዝምስገን ስራሕ ከም እተዓመ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ መምህር ክፍላይ ዓንደ ሚካኤል ብወገኑ ተራን ተሳታፍነትን ተምሃሮ ኣብ ማኣዲ ትምህርቲ ብሓፈሻ ኣብ መስርሕ ምምሃርን ምስትምሃርን ድማ ብፍላይ ንምርግጋጽ ብሸነኽ ሚኒስትሪ ትምህርቲ ዘሎ ቁርብነት ኣረጋጊጹ። ኣብቲ ዋዕላ ገምጋም ዝተተግበረ መደባት ዘጠቓልል መግለጺ ክቐርብ እንከሎ ኣብ ተራ ትምህርቲ ኣብ ምዕባለ ሕብረተሰብ፣ ምሕያል ኣበርክቶ ትምህርቲ ንብቕዓት ትምህርቲ፣ ኣገዳስነት ምብራኽ ንቕሓት ኣብ ኣገልግሎት ትምህርቲ ከምኡ እውን ፖሊሲ ትምህርትን ትግባርኡን ኣብ ዝብሉ ዛዕባታት ብዕምቀት ተዘትዩ። ኣቦ ወንበር ሃማማትአ ኣቶ ሳልሕ ኣሕመድ ዲንን ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣብ ዘስምዕዎ ቃል፣ እቲ ንጥፈት ኣካል ናይቲ መንግስቲ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍሪ ብምዃኑ ማሕበር ብዕቱብን ቀጻልን ክሰርሓሉ፣ ሰልጠንቲ ድማ ብቕዓቶም ዓቂቦም ንዝቐሰምዎ ፍልጠት ኣብ ግብሪ ከውዕሉ ኣዘኻኺሮም። ተሳተፍቲ ድማ ኣብቲ ዋዕላ ተለልዮም ንትግባር ውሳነ ዝተዋህበሎም ነጥብታት ብዕቱብ ተታሒዞም ክስርሓሎም ተላብዮም። ኣብቲ ዋዕላ ካብ መላእ ዞባ ዓንሰባ ዝተዋጽኡ 180 ተምሃሮ ተሳቲፎም ነይሮም። ሃማደኤ ጨንፈር ዞባ ጋሽ ባርካ ተራ ደቂ ኣንስትዮ ኣብ ኩሉ መዳያት ንምሕያል ዘሰላስሎ ዘሎ መደባት ኣተባባዒ ውጽኢት የመዝግብ ከም ዘሎ ብ10ን 11ን ለካቲት ኣብ ከተማ ባረንቱ ዝተኻየደ ኣስተምህሮ ተገሊጹ። ኣብቲ ኣስተምህሮ ነገዳስነት ሓበሬታ ንቕሓትን ትምህርትን ከምኡውን ምንጪ ሓበሬታን ኣጠቓቕሙን ዝምልከት መግለጺ ተዋሂቡ። ሓላፊት ናይቲ ጨንፈር ወይዘሮ ይሕደጋ ዮሃንስ ምስ ናይ ስራሕ መሻርኽቲ ብምውሃድ ኣብ ምውዳብ ሞያዊ ስልጠናታት፣ ምምካት ጎዳእቲ ልምድታት ከምኡውን ምሕያል መደባት ጥሙር መኸተ ኣድማዒ ስራሕ ከም ተዓመ ሓቢራ። ደቂ ኣንስትዮ ብውልቂ ኮነ ብጉጅለ ተወዲበን ኣብ መጠነ ንኡስ ንግዳውን ሕርሻውን ንጥፈታት ተዋፊረን ምንጪ ቁጠባዊ እቶተን ዘውሕሳሉ ባይታ ንምፍጣር ኣብ ዘካየዶ ጻዕሪ ማሕበር ዓቕሙ ዘፍቅዶ ደገፍ ከም ዝገብር ኣረጋጊጻ። ኣብ መወዳእታ ተሳተፍቲ ንደቂ ኣንስትዮ ዝወሃብ ስልጠናታት ዝርግሒኡ ክሰፍሕ ከምኡውን መደብ ትምህርቲ ንዓበይቲ ቀጻልነቱ ክረጋገጽ ዝብልን ካልእን ርእይቶታት ኣቕሪበን። ኤርትራውያን ነበርቲ ዓባይ ብሪጣንያ መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ብዝብል ቴማ ብ12 ለካቲት ብሓበን ጸንቢሎም። ኣብ ከተማ ለንደን ኣብ ዝተኻየደ ጽምብል በማኢት ዝቑጸሩ ኤርትራውያን ከም ተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብቲ ኣጋጣሚ ኣብ ኤምባሲ ኤርትራ ኣብ ብሪጣንያን ኣየርላንድን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ኣብ ዘስምዖ ቃል፣ ንታሪኻዊ ትርጉም ናይቲ ጽምብልን ዝካየደሉ ዘሎ መድረኽን ብምጥቃስ፣ ነቲ መደብ ክውን ዝገበሩ ወደብቲ ኣካላት ኣመስጊኖም። ተሳተፍቲ ናይቲ ብባህላዊ መሰናድኦታት ዝተሰነየ ጽምብል ኣብ ጎኒ ህዝቦምን መንግስቶምን ምህላዎም ብምርግጋጽ፣ ከም ወትሩ ካብኣቶም ዝሕተት ንምምላእ ዘለዎም ቁርብነት ኣረጋጊጾም። ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ ዝሓለፈ ዓመት ብዘጋጠመ ሓደጋ ውሕጅ ተበላሽዩ ካብ ጥቕሚ ወጻኢ ኮይኑ ዝጸንሐ ብጸሓያዊ ጸዓት ዝሰርሕ ፕሮጀክት ቀረብ ማይ ተጸጊኑ። ብሰንኪ እቲ ምብልሻው ነበርቲ ኣብ ከቢድ ጸገም ወዲቖም ምጽንሖም ዝሓበረ ኣመሓዳሪ ናይቲ ምምሕዳር ከባቢ ኣቶ እድሪስ ጉንሱል፣ ምስ ምጽጋን ናይቲ ፕሮጀክት ግን ዝጸንሖም ዋሕዲ ቀረብ ጽሩይ ማይ ከም እተቓለለ ኣረዲኡ። ነቲ ፕሮጀክት ካብ ተመሳሳሊ ሓደጋታት ንምክልኻል ብጋብዮን መከላኸሊ መንደቕ ከም እተሃንጸሉ ጠቒሱ ኸኣ፣ ንተሳትፎ ህዝቢ ኣብቲ ስራሕ ሞጊሱ። ኣብ ምምሕዳር ከባቢ ባዳ ክልተ ዒላታት፣ ሰለስተ ባስካታትን 10 ነቑጣታት ማይን ኣለዋ። ምምሕዳር ከባቢ ባዳ ሓሙሽተ ዓድታት ይጥርንፍ። ኣብ ንኡስ ዞባ ተሰነይ ተራ ትካላት ወሃብቲ ኣገልግሎት ኣብ ምክልኻል ገበናትን በደላትን ክዓዝዝ ፖሊስ ምስ ወነንትን ሰራሕተኛታትን ኣብ ዘካየዶ ርክብ ጸዊዑ። ኣዛዚ መደበር ፖሊስ ንኡስ ዞባ ካፒቴን ስቲፋኖስ ኪደማርያም፣ ኣብ ትካላት ወሃብቲ ኣገልግሎት ዝረአ ጥሕሰት ሕጊ ድሕሪ ምዝርዛር፣ ወነንትን ሰራሕተኛታትን ዕቱባት ክኾኑን ንሕግን ስነ ምግባርን ክምእዘዙን ተላብዮም። ምጥሓስ ሕጊ ትራፊክን ሕጊ ኢሚግሬሽንን፣ ስርቂ ካብ ገዛን ትካላትን፣ ምዕዳግ ዝተሰርቀ ንብረት፣ ምጉዳል እምነት፣ ምጥቃም ዕጸ ፋርስ፣ ዘይሕጋዊ ንግድን ካልእን ኣብ 2022 ካብ ዝተኸስቱ ተርእዮታት ምዃኖም ከኣ ገሊጾም። ሓላፊ ምክልኻል ገበን ሰርጌንት ፍታውዝጊ ገብረማርያም ብወገኑ፣ ምጥሓስ ሕጊ ትራፊክ እቲ ዝዓበየ ስክፍታ ምዃኑ ብምንጻር፣ ኣብ ዝሓለፈ ዓመት ሽዱሽተ ሞትን 46 ኣካላዊ ጉድኣትን ከጋጥም እንከሎ፣ ኣብ ንብረት ድማ ልዕሊ 1.8 ሚልዮን ናቕፋ ዕንወት ከም ዝወረደ ሓቢሮም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌሮስስ ከኣ፣ ትካላት ወሃብቲ ኣገልግሎት መዕቆቢ ገበነኛታት ከይኮና፣ ወነንትን ሰራሕተኛታትን ንቑሓትን ጥንቁቓትን ክኾኑ ብምዝኻር፣ ኣብ ዘይውሑስ ቦታ ኣገልግሎት ዝህባ ትካላት ንምቁጽጻር ብምውሃድ ፖሊስን ህዝብን ክስራሕ ምዃኑ ኣረጋጊጾም። ተሳተፍቲ ብወገኖም ኣብ ስራሕ ክረአ ዝጸንሐ ሸለልትነት ንምእራም ክሰርሑ ምዃኖም ኣረጋጊጾም። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መንግስቲ ደቡብ ኣፍሪቃ ኣብ ሰፊሕ ክፋል ናይታ ሃገር ዝተኸስተ ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ዘስዓቦ ሓደጋታት ዕልቕልቕ ንዘውርዶ ዘሎ ክሳራ ንምቅላል ናይ ሓደጋ ድንጋገ ኣዊጁ። በቲ ኣብ ሸውዓተ ካብ ትሽዓተ ዞባታት ደቡብ ኣፍሪቃ ተኸሲቱ ዘሎ ባህርያዊ ሓደጋ ሰብኣውን ንዋታውን ክሳራታት ከም ዝወረደ እዩ ዝሕበር ዘሎ። ሓያሎ ጽርግያታት ከም ዝዓነወን ድንድላት ከም ዝፈረሰን ዝሕብሩ ጸብጻባት፣ ምስ ህንዳዊ ውቅያኖስ ዘዳውብ ምብራቓዊ ወሰናስን እቲ ብዝለዓለ ዝተጸልወ ምዃኑ የረድኡ። ዛጊት ዝተማልአ ወግዓዊ ጸብጻብ እኳ እንተዘይወጸ፣ ምስቲ ባህርያዊ ሓደጋ ብዝተኣሳሰር ብውሕዱ ሸውዓተ ሰባት ክሞቱ እንከለዉ፣ ሓያሎ ካልኦት ደሃዮም ጠፊኡ ከም ዘሎ ማዕከናት ዜና የጋውሓ ኣለዋ። እቲ ብርቱዕ ዝናብ ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ዝሕብሩ ዘለዉ ሰብ መዚ ምክትታል ሜትሮሎጂ ደቡብ ኣፍሪቃ፣ ኩሉ መዳያዊ ክሳራታት ብእኡ መጠን ከይዛይድ ስግኣቶም ይገልጹ ኣለዉ። ኣብ ዝሓለፈ ዓመት ኣብ ደቡብ ኣፍሪቃ ብዝተኸስተ ሓደጋ ዕልቕልቕ ልዕሊ 400 ሰባት ከም ዝሞቱን ልዕሊ 85,000 ካልኦት ብኣሉታ ከም ዝተጸልዉን ዝዝከር እዩ። ፕሬዚደንት ኢብራሂም ራኢሲ ዝመርሖ ላዕለዋይ ልኡኽ ኢራን ካብ ትማሊ 13 ለካቲት ጀሚሩ ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ቀንዲ ዕላማ ናይቲ ምብጻሕ ምድንፋዕ ቁጠባውን ዲፕሎማስያውን ዝምድናታት፣ ብቐንዱ ኸኣ ኣብ 2021 ኣብ መንጎ ክልቲኣተን ሃገራት ንዝተበጽሐ ኣጠቓላሊ ናይ ምትሕግጋዝ ስምምዕ ንምኽታም ምዃኑ ተገሊጹ። ብዘይካዚ ፕሬዚደንት ራኢሲን ፕሬዚደንት ሺ ጂንፒንግን ኣብ ጉዳይ ኒውክለሳዊ ስምምዕ ኢራን ክዘራረቡ ከም ዝኽእሉ ይእመት። እቲ ኣብ 2015 ዓመተ ምህረት ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተኸተመ ውዕል፣ ብሰንኪ ኣሜሪካን ኣብቲ ስምምዕ ዝፈረማ መሻርኽታን ኣብ ተግባር ክውዕል ከም ዘይከኣለ እዩ ዝጥቀስ። እዚ ከምዚ ኢሉ እንከሎ፣ ፕሬዚደንት ኢብራሂም ራኢስን ፕሬዚደንት ሺ ጂንፒንግን ኣብ ጉዳይ ኣባልነት ኢራን ናብቲ ንብራዚል፣ ሩስያ፣ ቻይና፣ ህንድን ሪፓብሊክ ደቡብ ኣፍሪቃን ዝሓቁፍ ቁጠባዊ ውድብ ብሪክስ ክዘራረቡ ትጽቢት ይግበር። ኢራን ናብቲ ውድብ ክትጽንበር ኣቐዲማ ንዘቕረበቶ ሕቶ ቻይና ተቃውሞ ከም ዘይብላ ክትገልጽ ምጽንሓ ይግለጽ። ሩስያ እተካይዶ ሰደድ ነዳዲ፣ ይቕረታ፣ ሩስያ እተካይዶ ሰደድ ነዳዲ ናብ መሓዙት እትብለን ሃገራት ከተቕንዖ ወጢና ትሰርሕ ከም ዘላ ምክትል ቀዳማይ ሚኒስተር ናይታ ሃገር ኣሌክሳንድሮ ኖቫክ ሓቢሮም። እቲ ላዕለዋይ በዓል መዚ ሩስያ ትማሊ 13 ለካቲት ኣብ ዝሃቦ መግለጺ፣ ኣብ እታው ነዳዲ ገደብ ክግበር ናብ ዝወሰና ሃገራት ዝካየድ ሰደድ ከም ዘቋርጽ ብምጥቃስ፣ ናብ መሓዙት ሃገራት ዝግበር ሰደድ ንምዕባይ ኣድማዒ ስራሕ ይሳለጥ ከም ዘሎ ገሊጾም። ከም መርኣያ ናይዚ፣ ናብ ሃገራት ዞባ ኤስያን ፓሲፊክን ዝካየድ ሰደድ ነዳዲ ብ42 ሚልዮን ቶን ኣብ ዓመት ክብ ከም ዝበለ ምክትል ቀዳማይ ሚኒስተር ሩስያ ብተወሳኺ ኣፍሊጡ ኣሎ። ሃገራት ምዕራብ ኣብ እታው ነዳዲ ሩስያ ድሕሪ ዘጽንዖ ገደብ ዋጋ፣ ሩስያ መልሰ ግብሪ ዝበለቶ ስጉምቲ ክትወስድ ምጽንሓ ዝፍለጥ እዩ። ሃገራት ምዕራብ ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዝወሰንኦ እገዳታት ዝያዳ ንዓኣተን ሃስዩ ከም ዘሎ እዮም ክኢላታት ናይቲ ዓውዲ ዝሕብሩ። እናነሃረ ዝኸይድ ዘሎ ዋጋ ነዳድን ባህርያዊ ጋዝን ብዝጠንቁ፣ ቁጠባዊ ዝቕባበ ሃገራት ዞባ ዩሮ ናብ ልዕሊ 10 ሚእታዊት ከም ዝዓረገ ጸብጻባት የነጽሩ። ኣብ ስጳኛ ትማሊ 13 ለካቲት ኣማኢት ኣሽሓት ሰራሕተኛታት ጥዕና ኣብቲ ጽላት ምትዕርራይ ክግበር ዝጽውዕ ሰላማዊ ሰልፊ ኣካይዶም። ብመሰረት ሓበሬታ ማዕከናት ዜና፣ ልዕሊ ርብዒ ሚልዮን ሰልፈኛታት ኣብ ጎደናታት ከተማ ማድሪድ ብምውጻእ፣ መንግስቲ ወሰኽ ደሞዝን ምቹእ ናይ ስራሕ ሃዋሁን ክገብር እዮም ጸዊዖም ዘለዉ። እቶም ሰራሕተኛታት ጻውዒቶም እወታዊ ምላሽ ምስ ዘይረክብ፣ ስራሕ ናይ ምቁራጽ ኣድማ ከካይዱ ከም ዝኽእሉ የጠንቅቑ ብምህላዎም፣ ጽላት ጥዕና ስጳኛ ብኸቢድ ከይህሰ ስግኣት ኣሎ። ኣቐዲሞም ሰራሕተኛታት ካልኦት ጽላታት ስጳኛ ወሰኽ ደሞዝን ምቹእ ናይ ስራሕ ሃዋሁን ዝጠልብ ተመሳሳሊ ሰልፍታትን ኣድማታትን ከካይዱ ምጽንሖም ዝዝከር እዩ። መንግስቲ ስጳኛ ነቲ ጻውዒት ዝሃቦ ምላሽ ዛጊት የልቦን። ብደረጃ ዓለም ተኸሲቱ ዘሎ ቁጠባዊ ቅልውላው ኣብ ሓያሎ ሃገራት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማታት ይካየድ ከም ዘሎ ዝፍለጥ እዩ። እቲ ተርእዮ ብፍላይ ኣብ ሃገራት ኣውሮጳ ብልዑል ናህሪ ይካየድ ከም ዘሎ ጸብጻባት ይጠቕሱ። ትማሊ 13 ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። በቲ መጥቃዕቲ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ዝጠቐሱ ሰብ መዚ ቡርኪና ፋሶ፣ ሓንቲ ዓዲ ከም ተቓጸለት ሓቢሮም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የልቦን። ብመሰረት ጸብጻባት፣ ኣብ ሰሜናዊ ሸነኽ ቡርኪና ፋሶ ኣብ ውሽጢ ሓደ ሰሙን ብዝተፈጸመ መጥቃዕትታት ጥራይ ልዕሊ 40 ሰባት ከም እተቐትሉ ተፈሊጡ ኣሎ። እቲ ተደጋጋሚ ተርእዮታት ዘሻቐሎ መንግስቲ ቡርኪና ፋሶ፣ ኣብቲ ከባቢ ተወሳኺ ሰራዊት ከም ዝልእኽ ሓቢሩ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ማልን ቡርኪና ፋሶን ድማ ብፍላይ፣ ዝካየድ ዘሎ ግዳማዊ ወተሃደራዊ ምትእትታው ኣብ ምጭጫሕ ሽበራውያን ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይገልጹ። ነዚ ዝተገንዘበ መንግስቲ ማሊ፣ ብሃገሩ ተዋፊሩ ዝጸንሐ ሰራዊት ፈረንሳ ክወጽእ ከም ዝኣዘዘን እቲ ግዳማዊ ሰራዊት ኣብ መወዳእታ 2022 ጠቕሊሉ ከም ዝሰሓበን ዝዝከር እዩ። መንግስቲ ቡርኪና ፋሶ ብወገኑ፣ ህላወ ሰራዊት ፈረንሳ ብሃገሩ ኣገዳስነት ከም ዘይብሉ እዩ ክገልጽ ጸኒሑ። መንግስቲ ኒውዚላንድ ተኸሲቱ ብዘሎ ብርቱዕ ህቦብላዊ ማዕበል ኣብ መላእ ሃገር ህጹጽ ናይ ሓደጋ እዋን ድንጋገ ኣዊጁ። በቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ፣ መስመራት ሓይሊ ኤሌክትሪክ ድማ ብፍላይ ከቢድ ዕንወት ስለ ዝወረደ ኣስታት ርብዒ ሚልዮን ኣባይቲ ጸልሚቱ ከም ዘሎ ተገሊጹ። ብዘይካዚ በቲ ማዕበል ብዙሓት ኣብያተ ትምህርቲ ንግዚኡ ንጥፈታተን ከቋርጻ እንከለዋ፣ ኣማኢት በረራታት ድማ ተሰናኺሎም። ብመሰረት ሓበሬታ መንግስቲ ኒውዚላንድ፣ ኣስታት ሰለስተ ርብዒ ካብ ህዝቢ ናይታ ሃገር ብኣሉታ ተጸልዩ ምህላዉ ተፈሊጡ ኣሎ። እቲ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ክሳራታት ክዛይድ ከም ዝኽእል ሓቢሮም ኣለዉ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ኣብ ዞባ ዓንሰባ ቀዳማይ ዋዕላ ተምሃሮ ካብ 4 ክሳብ 6 ለካቲት ኣብ ከረን ተቓኒዑ። ሃማደኤ ዞባ ጋሽ ባርካ ተራን ኣበርክቶን ደቂ ኣንስትዮ ንምሕያል ይሰርሕ ኣሎ። ኣብ ተሰነይ ተራ ትካላት ወሃብቲ ኣገልግሎት ኣብ ምክልኻል ገበን ክዓዝዝ መዘኻኸሪ ቀሪቡ። መንግስቲ ደቡብ ኣፍሪቃ ሳዕቤናት ሓደጋታት ዕለቕለቕ ንምቅላል ናይ ሓደጋ ድንጋገ ኣዊጁ። ፕሬዚደንት ኢራን ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ሩስያ ሰደድ ነዳዲ ናብ መሓዙት እትብለን ሃገራት ከተቕንዖ ወጢና ትሰርሕ ከም ዘላ ኣፍሊጣ። ክቡራትን ክቡራንን፣ ንሎሚ ሰሉስ 14 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።